አማን በአማን አማን በአማን በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ። በስመ አብን ወልድን መንፈስ ቅዱስን ሓደ አምላክ አሜን። በስመ አቦን በስመ ወልድን መንፈስ ቅዱስን ሓደ አምላክ ሰላም ንኩሉ ሰብ ንኩሉ ፍጥረት ክኸውን ንምና ሃይማኖታዊ ትርጉም በዓል ፋሲካ ዓብዪ ትርጉም እዩ ዘለዎ። እቲ በዓል ካብ መጀመሪኡ ናይ ድሕነት በዓል እዩ። ቅድሚ ፋሲካ ብዙሕ መከራ፣ ብዙሕ ስቃይ፣ ብዙሕ ፈተና በአጠቃላይ ናይ ዓለም ህዝቢ ኩሉ ኣብ ጸልማት ዝነበረሉ ጎይታና መድሓኒትና ኢየሱስ ክርስቶስ ብፍቃዱ ናይ ዓለም ህዝቢ ኩሉ ወይ ከዓ ናይ ኣዳም ናይ ሔዋን ዘርኢ ኩሉ ንምድሓን ኢሉ ብዕለተ ዓርቢ ነብሱ ሂብና ብቁስልና ብቁስሉ ፈውስልና ሞትና ብሞቱ ሞይትልና እለ ውስተ ጽዮን ጻኡ ኢሉ ኣብ ሲኦል ዘለኹም ኩሉ ውፅ ኢሉ ኣዋጅ ዓርቢ ምሸት ኣውጁ መበል ሳልሳይ መዓልቲ ከዓ ሙሉእ ትንሳኤ ካብ ትንሳኤ ካብቲ ዝነበረ መከራን ሓሳርን ኩሉ ሙሉእ ካብ ኣዳም እስካዕ ክርስቶስ ዝነበሩ ፍጥረታት ኩሉ ካብ ሲኦል ወፂኦም ናብ ገነት ዝኣተውሉ ዕለት ፍልይ ዝበለ ናይ ጎይታና ናይ መድሓኒትና ናይ ፈጣሪና ናይ ኢየሱስ ክርስቶስ በዓል እዩ። በዓል ትንሳኤ ኣርባዕቲኦም ወንጌላውያን ከም ዝነግሩና ብፍላይ ዮሐንስ ወንጌላዊ ከምዚ ይብለና ንሕና ዝሰማዕናዮ ብዒንትና ዝረአናዮ ዝጠመትናዮ በእዳውና ዘረምሰስናዮ ቃል ህይወት ንነግረኩም ኣለና። ህይወት ተገሊጻያ እሞ ንሕና ከዓ ርኢናያ ኢና ንምስክር እውን ኣለና። ስለዚ በዓል ትንሳኤ ምስክር ናይቶም ብዓይኖም ዝረአይዎን ብእዝኖም ዝሰምዕዎን ዘመሓላለፉልና እዩ። እዚ በዓል እዚ እምበኣረይ ቀዳሞት ክርስቲያን መጀመርታ ብሳልስቲ ሰለስተ መዓልቲ ብምቅርራብ የብዕልዎ ነይሮም። ድሕሪኡ ግን ካብ ሳልስቲ ናብ ሰሙን ሕሊፎሞ ካብ ሰሙን ከዓ ንክርስቶስ ክንመስል ኢሎም ናብ 40 መዓልቲ ሕሊፎሞ። በዓል ትንሳኤ ከም ዝብና ኢሎም ኣዘራርባ ሚሳይል ዝብልዎ ዘለዎ ሎሚ ከምኡ እዩ ተተኪሱ ክርስቶስ ምስ ተንስአ ታሪክ ዓለም ተለዊጡ ታሪክ ዓለም ተለዊጡ ሓድሽ ፍጥረት ኮና ንሕና ማለት እዩ። ሳላ ትንሳኤ ከዓ ከምቲ ቅዱስ ጳውሎስ ዝብለና ክርስቶስ ደዘትስእ ነይሩ እምነትና ኮንቱ ምኾነ ነይሩ ምንባርና ከዓ ትርጉም ኣይመሃለዎን። ስለዚ በዓል ትንሳኤ ናይ ኩሉ በዓላት ቀንዲ እዩ። ኣብ ብሉይ ኪዳንን ኣብ ሓድሽ ኪዳንን ዝኽበር በዓል ተደሃልዩ በዓል ፋሲካ እዩ። ኣብ ብሉይ ኪዳን ብዙሓት በዓላት ነይሮም፣ ግን ካብቶም ብዙሓት በዓላት በይኑ ተሪፉ ዘሎ በዓል ፋሲካ እዩ። ኣብ ሓድሽ ኪዳን ክንርኢ ከለና ሰብ ብዝገበሮ ሓጢኣት ኣዳም ብዝሰርሖ በደል ካብ እግዚኣብሔር ስለ ዝተፈለየ ኣብ ናይ ሓጢኣት ባርነትን ኣብ ናይ ሓጢኣት ጸልማትን ኣብ ዝነበረሉ እዋን ክርስቶስ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ ኣብ ክንዳና ሞይቱ ደሙ ኣፍሲሱ ዕዳና ምስ ከፈለ ሞትና ሞይቱ ትንሳኤ ክንረክብ ድማ ትንሳኤ ገይሩ ዘሕበረና ኣዝዩ ፍሉይ በዓል እዩ። ስለዚ በዓል ፋሲካ ክንሓስብ ከለና ሞቱን ትንሳኤውን ኢና ንዝክር ማለት እዩ። እዚ ማለት ድማ ሰብ ካብ ሓጢኣት ካብ ናይ ዘለዓለም ሞት ካብ ዘለዓለም ጥፍኣት ሓራ ዝወፀሉ ደም ፈሲሱ ደም ክርስቶስ ፈሲሱ ስሬት ሓጢኣት ዝረኸብናሉ ግዜ ምዃኑ ክንሓስብ ይግበአና። እዚኡ ትርጉሙ ስነ ስርዓት ኣከባብራ በዓል ትንሳኤ ከም ኦርቶዶክስ ተዋህዶ ሃይማኖት ሰፊሕ እዩ። ብሓፂር ሰዓታት ተዛሪብካ ዝውዳእ ኣይኮነን፣ ብጣዕሚ ሰፊሕ። ሓደ እቲ በዓል ብእግዚኣብሔር ዝተፈጥረ ኣካል ዘይኮነስ ናይ ፈጣሪ ናይ ባዕሉ ናይ ጎይታ በዓል እዩ። እሱ ተዘይትስእ ነይሩ ኩላትና ትንሳኤ የብልናን። ኩላትና ጎይታና መድሓኒትና ኢየሱስ ክርስቶስ እናሓሰብና ኩላትና ሰላም ኣብ ውሽጥና ንከዓስል
እቱናይ ጎይታ ዝኾነልና ንዓና ዮ አብርሂልና እኮ በርሂልና እኮ በቃ ትንሳኤ እቲ ጸልማት እኮ ሓሊፉ እቲ ፍርድ እኮ በቃ ናይ ፍርዲ ዕዳ ዝነበረ እኮ ተቐዲዱ እኮ በቃ ፋይሉ ተዓጽዩ ጸልማት ሓሊፉ ብርሃን ኮይኑ ትንሳኤ ከልእል አመነ ብርሃነከ ፈኑ ድቤነ እናበልና ከም ኦርቶዶክስ ተዋህዶ ሃይማኖት ትንሳኤኻ ንዓና ትንሳኤኻ ንዝነአምን ንዓና ብርሃንኻ ፈንወልና እናበልና ጎይታና እናመስግንና እነውዕሎ ዓውይ ዘይኾነ ናይ ፍጡር ዘይኮነ ናይ ፈጣሪ በዓል እዩ እታ ትንሳኤ ተሓጓስ እንድያ ንዓና ብርሃን እንድያ እታ ብርሃን ብምንታይ እያ መፅያ እታ ተኸፊላትልና ህይወት እያ ተኸፊላትልና ዘላ ናይ ጎይታ ህይወት ብዘይ ምንም በደል ስለዚ እዙይ እናሓሰብና እቲ በዓል ክነኽብሮ ኣለና ብኻብ ዓቢ ሓጢኣት ካብ እግዚኣብሔር ዝሸፈተ ካብ እግዚኣብሔር ዝረሓቐ ብበዓልቲ ፋሲካ ኣብ ዓመት ሓደ ግዜ ብግዲ ተናዘዝ ብፋሲካ ወርሓት ከዓ ቁረብ ይብል ኣብቲ ትእዛዝናትና ምእንቲ ኸይንጠፍእ ኢላ ቤተ ክርስቲያን ካቶሊካዊ ቤተ ክርስቲያን ኣብ ዓመት ሓደ ግዜ እስከ ተናዘዝ ተነሳሕ ቅዱስ ቁርባን ከዓ ተቐበል ምክንያቱ ብዘይ ቅዱስ ቁርባን ክትነብር ኣይትኽእልን ኢኻ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ ስለ ዝብል መድሓኒና ጎይታና ኢየሱስ ክርስቶስ ሓጢኣትና ተናዚዝና ሓጢኣትና ተነሲሕና እምበኣረይ ንበዓል ፋሲካ እንዳሎ በዓል ፋሲካ ነብዕሎ ከዓ እምበኣር ለይቲ ፍርቂ ለይቲ ምስ ኮነ ምእምናን ኩሎም ተኣኪቦም እቶም ክመፁ ዘይክእሉ ከዓ ንግሆ ይቅደሰሎም ትቐንዲ ናይ ፋሲካ እንታይ ማኣዲ ቁርባንን ንስሓን እዩ ብዘይካዚ ህይወት የብልናን ስለዚ ኣብ በዓላ ናይ ካቶሊካዊ ቤተ ክርስቲያን ምእምናን ንስሓ ከኣቱ ትዕድሞም ኩላትና ዋላ ካህናት ንስሓ ንኣቱ ሱባኤ ክንገብር ንዕደም ብድሕሪ ከዓ ብታሕጓስ ትንሳኤ ነብዕል ማለት እዩ ካብ ሕማማት ጀሚሩ ብጸሎት ኢና ነሕልፎ ብጸሎት በኣምልኾ ኣብ ቅድሚ እግዚኣብሔር ንስሓ ብምእታው ነሕልፎ እቲ መዓልቲ በዓል ፋሲካ ድማ እቲ ትንሳኤ ኢልና ነኽብሮ ብጸሎትን ብዝማሬን በኣምልኾን ንእግዚኣብሔር ትዝገበረልና ምሕረት ትዝገበረልና ዝኸፈለልና ዋጋ እንዳዘከርና እንዘምረሉን እንጽልየሉን እነምልኸሉን ዕለት እዩ ዝተገበረልና ምሕረት እንዳዘከርና እንሕልፎ ሰዓት እዩ ካሊእ ንኻልኦት ፍቕሪ ብምርኣይ እንሕልፎ ሰዓት እዩ እግዚኣብሔር ፍቕሪ እዩ ፍቕሪ ምዃኑ ድማ ደቂ ሰባት ምድሓን ክኸውን በጃ ሓሊፉ ንሓደ ወዱ ዝሃበሉ ዕለት ስለ ዝኾነ ንሕና እውን ዝበድሉና ይቕረብ ብምባል ምሕረት ብምግባር ንኻልኦት ድማ እዚ ፍቕሪ እዚ እንዳሰበኽና ሓቂ ወንጌል እንዳነገርና ነኽብሮ በዓል እዩ ሓድነትን ምክኣልን ሃይማኖት መሰረቱ ሒዙ ንኽቕፅል ግደ ኣመንቲ እንታይ ክኾን ይግባእ ቃል ኣምላኽ ኣብ መንጎ ደቂ ሰባት ኣፈላላይ ኣብ መንጎ ደቂ ሰባት ባእስን ዕግርግርን ክህሉ ኣይፈቅድን ስለዚ ከም ቃል ኣምላኽ ዝኸይድ ማሕበረሰብ ከም ቃል ኣምላኽ ዝኸይድ ምእመን ዘለዋ ቤተ ክርስቲያን ድማ ንኻልኦት ኣብ ምኽባርን ንኻልኦት ኣብ ምቕባልን ኣብ ማእኸሎም ስኒት ኣብ ምግባርን ዓብዪ ተራ ኣለዋ ማለት እዩ ስለዚ ሰብ ገጹ ናብ ቃል ኣምላኽ ክመልስ ኣለዎ እቲ ቃል ኣምላኽ ብዝግባእ እንተ ደኣ ክንነብሮ ጀሚርናስ ምስ ማንም እንጋጭወሉ ኣጋጣሚ ኣይፍጠርን ብዛዕባ ሓድነት ብዛዕባ ሕብረት ኢኩሜኒዝም ኢላ ትፅውዖ ዓብ ጉባኤ ገይረ ምስ ኩሎም ሃይማኖታት ብሰላም ብፍቕሪ ምክንያቱ ሓደ ኣቦ ሓደ ኣምላኽ ስለ ዘለና ኣብኡ ንሓብር ማለት እዩ ስለዚ ምእምናን ነንሕዶም ክከባበሩ መጀመርታ ፍቕሪ ምክንያቱ ብጎረቤታ ትጅምር ኣብ ነንሕድካ ፍቕሪ ድሕሪኡ ምስቲ ካብ ጎረቤትካ ሓሊፍካ ከዓ ምስቲ ሕብረተሰብ ምሳኻ ዝነብር ብፍቕሪ ክትነብር እዚ ሓደ ካብቲ እናታ ተልእኾ እዩ ኢኩሜኒዝም ትብሎ ኢኩሜኒዝም ማለት ከዓ ሓድነት ፍቕሪ ስኒት ኣብ መንጎ ኩሉ ሃይማኖታት ምፍጣር እዩ እዙይ እንድሕሪ ጌርና ከዓ እቲ ሕብረተሰብ ከዓ ጽልዋ ይሓድሮ በዚ ማለት እዩ ብመሰረቱ ጌታ ልመፀ ሓደ ጌታ ኢለሎ ሓደ ኣምላክ ሓደ እግዚኣብሔር እዩ ዘሎ ጌታ ትመፅእ ተሎ ለዓለም ኩሉ እዩ ናይ ሃይማኖት ፍልሊ ዝመፀ ድሓሪ ደቂ ሰባት ዝፈጠርዎ ፍልሊ እዩ እሱ ሓደ ኣምላክ እዩ ዘሎ ኩላትና እናባዕልና ሃይማኖት እናባዕልና እምነት እናባዕልና ተቋም ኣለና እግዚኣብሔር ግን ሓደ እዩ ኢየሱስ ክርስቶስ እውን ሓደ እዩ ኩላትና ሓደ ምዃኑ እሱ ታይልና እዩ ታይል ኣዚዝና እዩ ንሱ ኣፍቅር ቢጸከ ከመ ነብስከ ሓውኻ ከም ነብስኻ ከም ርእስኻ ከም በዓልኻ ጌርካ ፍትውዎ ይብል
حاوك أيزول زلوا نكريستيان يبله نمسلم يبله نبروتستان نمان ما يبله حاوك أيزول زلوا ሃይማኖት ጽሑፍ የውል የገንበር ሰብነት ይቀድም ዘሎ ጌታ እኮ ዘፈተው ይስተይል እኮ ይኮ ካፍቶም ዘምሁሮም ዝነበሩ 3 ዓመት 3 ወር ከምሁሮም ከለኮ ተሓደ እኮ ክሒድዎ እኮ እዩ ጠሊምዎ እኮ እዩ ኣሕልፊዎ እኮ እዩ ይሁዳ እኮ ስለዚ በቃ ነፃ ፍቃድ እዩ ተጠቂሙ ዘፈተው ይስተይል እዩ ምቅባል ዘይ ምቅባል ናይ ደቂ ሰባት እዩ ማንም ሃይማኖት ይከተል ምንም ይእመን ምንም የምልክ ምንም ይኹን ሰብ ምዃኑ ጥራይ ከተኽብሮን ኣለካ ከተግሎስ የብልኻን እዩ ስለዚ ከም ኦርቶዶክስ ተዋህዶ ሃይማኖት ንኩሉ ሰብ ማዕረ ዓይኒ እዩ ዘለዋ ቤተ እምነታት ኣብ ምስባክ ሰላም ክንሰብክ ብሱር ግዴታና እዩ ሰላም ድሕር ዘይሰበክና ተጠይቕቲ እውን ኢና ንሕና بكريستوس نطيقنا مرحة ሃይማኖት ሰላም ናይ ምስባክ ግዴታ ኣለና ምክንያቱ ካብ ምእመናን ተመሪጽና አይና ከብታ አንተ ዘልኹዋ ጌታ 12 ሐዋርያት ተኪኡ ኸይዱ ተም 12 ሐዋርያት ሊቃውን ተኪኦም እቶም ሊቃውንት ከምዚ ናሉ ናወለዶ ካወለዶ ናወለዶ አውዚ ደረጃ እዚ በጽሕና ኣለና ማለት እዩ ስለዚ ሰላም ክንሰብክ ግዴታና እዩ ተዘይኾነ ተሓታትነት ኣለና ብመን ብክርስቶስ በኢየሱስ ክርስቶስ በመንግስተ ሰማያት وتمبانا تحتنا زلوا أباقي علو السيمم يوهاني علو السيمم مؤمنان حزنا لكي نتأفق سلام لكي نسبك قديت لنا بعلو خريستوس سلامي سلازخ أيو سلام نعخاتكم يخون زبلنا سلام نعخاتكم يخون إتا سلام أبي أتركب أب خريستوس يتركب مرحت بيت كريستيان كا نمؤمنانهم نوتهم آمنتي كاثوليك إذا تصلت زيئة كجبرو كاب حيال عمتات يصليوا جون يتابعوهم انتي تبليا غويتاي مسارح سلامكا غبرني صلي ابزلوا فقري خمزر غبرني بدل ابزلوا يقرتا ጥርጥር ابزلوا امنت ቅብጸት ابزلوا ተስፋ ጸልማት ابزلوا ብርሃን حزن ابزلوا ተሐጓስ ከምዘእቱ غبرني بمبال مباري مرحتي مس مؤمنانهم مستون كاثوليكاوان مؤمنان مسارح السلام نقبلو ازي ترى ويجام ابركتو خغبرو يعدمو نعدم مالتيو اجام مرحتي بيت كريستيان كم اغلغالي كزار من هركوينا اتي بزعبا سلام مصحف قدس زبلو تاويو إلنا كن مرمرنا دحر دما نسو نغبرو معناتهم مرحن دهركوينكا تقامي بزغيركا خيد مالت ايكونن ناخد كأخات مرحو حيث كايو تخيد حزبي كريميو تمرحو حزبي زلكا زلنا سلازي اندا قبرنا اندا مرمرنا كومو دمان اندا نبرنا سرعات نفردن كنمر لبنا كندالو يقبالنا زبل حساب علاني بخالي تي كريستوس سلام كم زخونا أبوتات اندا تزارو تصانيحهم مصحف قدوس اندام بابا سلام زي سبخ مصحف قدوس اندا مهار سلام زي يقدم سبتدا هاليو ምናልባት እቲ መጽሐፍ ቅዱስ ዝብሎ ብትክክል ዝተረድእ ሰው አይኮነን ማለት እዩ ስለዚ ናይ ሃይማኖት መራሕቲ ቅድሚያ ንሰላም ቦታ ክህቡ ኣለዎም ሰላም ብምንም ዓይነት ዋጋ የብላን ተሚና ተወራሪድና ብክንዲ ሰላም ክንሽምት ኢና ንብሎ ነገር የብላን ስለዚ ሰላም ካብ ክርስቶስ እዩ ሰላም ይገድፈልኩም ኣለኹ ተአነዝበኩም ሰላም ዓለም ከም ትበኩም ሰላም አይኮነን ኢሉ ክርስቶስ በዓሉ ሰላም ዝገደፈልና አምላኽ እዩ ስለዚ ሃይማኖት መራሕቲ ድማ ሰላም እዚ ኣብሰብ ሰላም እዚ ንማሕበረሰብ ክምህሩ ንባዕልቶም ውን ኣብኡ ክሕዙ ኣብኡ ክጸንዑ ልቦም ከዳሉ ልብና ክነዳሉ ይግበአና ይብል ምትሕግጋዝ በዓል ምኽንያት ገይርካ ጥራሕ ኣይኮነን ኩሉ ግዜ በዓል ክመጽእ ከሎ ስለ ምትሕግጋዝ እንዛረበሉ ነገር ኣሎ በዓል ክመጽእ ከሎ ዝተፈላለዩ ውድላዋት ኣለዉ ካብ ምግቢ ጀሚሩ ካብ ክዳውንቲ በቃቱ በዓል ዝመስል ብዙሕ ወጭታት ብዙሕ ገለታት ገይርካ ስለልተውዕሎ ምናልባት እትዘይብሉ ትጽጉም ወገን ዛ በዓል እዚኣ በዓል መሲሉ ክሓልፍ ኣሎ ተባሂሉ ስለ ዝሕሰብ ኩሉ ግዜ በዓል ክመጽእ ከሎ ንዛረቦ እምበር ጽጉም ርዳእ በዓል ዝውስኖ ኣይኮነን ብበዓል ጥራይ ኣይኮነን
لو ما عنتخ صباحك دحر صباحك دحر بعلك انتاي له يبهال ناي قولو تمهاري خمايه لدات السبب كل لدات صوعني بكال الات حدا ناي قولو تمهار እዩ بلدات ግዜ ብዙሕ ሰብ ይጽውዖ በቃ ምክንያቱ ኣብ ኩሉ ገዛ ድግስ ስለ ዘሎ እና ታይልዎ ኣተሓወይ ልደት ብኩሉ ልደት እዩ ብኻሊእ ዕለት እንደጸውዕኒ ኢልዎ እና ፋሲካ ወይ ከዓ ትንሳኤ ሞጽኢ ብትንሳኤ ዕለት እናበልና እንቁጣጣሽ ወይ ከዓ መለወጥ ሓድሽ ዓመት ሞጽኢ እናበልና ልደተ ክርስቶስ ሞጽኢ እናበልና ሰለስተ ብዓመት ሰለስተ ወይ ከዓ ዝተፈላለዩ ናይ እስልምና ኣሕዋትና ሃይማኖታት በዓላት እናገርና ኣብዚኣ ጥራይ ተኾይንና ንዝክሮም እዞም ሰባት እዚኦም ኩሉ ግዜ እዚኣ እዮም እናሓለዩ ዝነብሩ ማለት እዩ እንሕና እውን ገበርና ኣለውን ንሳቶም እውን እዚኣ ተስፋ እናገበሩ ይነብሩ ማለት እዩ እዚ ግን ኣይኮነን ማሃብ ኩሉ ግዜ ምምጽዋት ኩሉ ግዜ ኣይኽልኽልን ክንገብሮ ዘለና ካቶሊካዊ ቤተክርስትያን በዚ ምክንያት እዚ ሰብ ካብቲ ዘለዎ ልዒሉ ወፂኡ እቲ ናብራ ኸልቢ ዝብልዎ ካብኡ ወፂኡ ከም ሰብ ክነብር ሕክምና ቤት ትምህርቲ ካልእ ዝተፈላለየ ትገብር ምክንያቱ እግዚአብሔር ዝፈትዎ ይኮነን ሓደ ተሳቂቑ ክነብር ናብራ ኸልቢ ዝብልዎ ከምኡ ክነብር ብድኽነት ትነብር ናይ እግዚአብሔር ድላይ ኣይኮነን ወይ ሰብ ዘምፀዩ ወይ ከዓ ተፈጥሮ ዘምፀዩ ስለዚ ቤተክርስትያን እምበር ኩሉ ግዜ ክንሕግዝ ክነማዕብሎ ነቲ ሰብ ትዕድመና متحققازن مدققافن ኣብ ዝብል ሓሳብ ክለዓል ተዳ ኮይና ኩሉ ግዜ ተዝኸውን በዓላት እንዳተጸበኻ ምክንያት እንዳገበርካ ጥራሕ ዘይኮነስ ምናልባት በዓላት ተጸቢና እቲ ንሕና ንበልዖ ስጋ እቲ ንሕና ንሰትዮ ጥዑም ነገር ክነካፍሎም ንኽእል ንኸውን ካብኡ ብዝሓለፈ ግን ኣብ ዓመት 200 ብዝግበር በዓል ሰብ ይነብር ማለት ስለ ዘይኮነ ኩሉ ግዜ ይክበር ዘለዎ نملأ سعبتي إمنة كريستنا حزون دقمنا انكوع نبرهانة تنسى بسلام أبصحكم أبصحنا النابلنا سانحيتنا حزوننا أتسألنا إن نركب مس مرحتي هاي ما نوت مالتيو أبو حزد ما وربك بهالكله أب بعال تنسى قد نيمو استي قرب مؤمنان نفس حلو بزح قال እግዚአብሔር ይዘሎ بزح ወረብ بزح መዝሙራት ይዘሎ ነገር ግን ካብ ደቂ ሰባት ሓሊፉ ምድሩን ፋሲካ ትገብርያ ይብል ቅዱስ ያሬድ ወምድሪ ትገብር ፋሲካ ተሐጽባ በደመ ክርስቶስ በክርስቶስ ደም ተሐጽባ ምድሩን ፋሲካ ትገብርያ ትሕጎስያ ተመስግንያ ይብልሞ እዚያ ብዙሕ ይዘሎ ሰላም ሰላም እምይእዜሰ ይኩን ሰላም ትንሣኤ ከለለ አመን ብርሃነ ከፈኑ ድቤነ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ ካውዚ ግን ታ ወምድርን ትገብር ፋሲካ ተሐጽባ በደመ ክርስቶስ ትብል ንሳ ከዚህም እሞ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ፍልይ ካይብሉን ናነና አቡና ዝወልወንሲ ሓደ ኢና ዋድሓን ብሓንሳብ ኣማን ዘይንብላ አማን በአማን አማን በአማን
أمان بأمان أمان بأمان تنسى من موتان تنسى من أبو خوينوني أنا ولدو أدحينوني بخبور دمو بخبور دمو يغني لي እንኳዕ ንበዓል ትንሣኤ ናይ ጐይታና ናይ መድሓኒትና ናይ ኣምላኽና ናይ ኢየሱስ ክርስቶስ በዓል 2018 ዓመተ ምህረት ብሰላም ኣብጽሐኩም መላእ ናይ ክርስትና እምነት ተኸተልቲ ዝኾንኩም እቲ በዓል ናይ ሰላም ናይ ፍቕሪ ናይ ራሕዋ በዓል ይኹነልኩም እምበኣረይ ኩልኹም ኣብ ውሽጢ ዓግድን ኣብ ዲያስፖራ ዘለኹም ኣብ ስደት ዘለኹም ኣብ ዝኾነ ይኹን ዘለኹም እግዚአብሔር ይባርኩም ይሓልኹም እግዚአብሔር ገጹ የብርሃልኩም እግዚአብሔር ጸጋው ይሃብኩም እግዚአብሔር ብምሕረቱ ይጠምትኩም ሰላሙ ኸ ይሃብኩም ብሩኽ ትንሣኤ ይግበረልና አሜን ንኹልኹም ሰዓብቲ እምነት ክርስትና ከምኡውን ንኹሉ ሰብ እንኳዕ ንበዓል ፋሲካ ብሰላም ኣብጽሓኩም ክብል ፈቱ እዚ በዓል እንተሓሳሰበሉ እንዘኻኸረሉ ኣብ መንጎና ስኒት እንፈጥረሉ በዓል ይኹነልና ኣዝየ ዘመስግን